ሰላም ጥዕና ሃበልና። ትከታተልዎ ዘለኹም ሎሚ ቴሌቪዥን እዩ። ናይዚ ዕለት ድሃይ ሎሚ ሒዘልኩም ቀሪበ ኣለኹ። መድረክ ልኡል። ፈለማ ኣርእስተ ዜና። ግብፂ ንኣመራርሓ ህወሓትን ህግደፍን ክተላዝቦም ከም ትደሊ ኣፍሊጣ ተባሂሉ። ብምኽንያት መንነቶም ንልዕሊ 4 ዓመታት ኣብ ሃዋሳ ተኣሲሮም ዝነበሩ ተጋሩ ኣባላት ምክልኻል ሃገር ትማሊ ተፈቲሖም። እቶም ተጋሩ ኣብዚ እዋን ኣብ ከቢድ ቁጠባዊ ቅልውላው ከም ዝርከቡ ገሊጾም ኣለዉ። ኣብ ሱዳን ዝኸፍአ ጥሜት ከም ዘጋጠመ ውድብ ጥዕና ዓለም ዕላው ገይሩ ኣሎ። ግብፂ ንኣመራርሓ ህወሓትን ህግደፍን ክተላዝቦም ከም እትደሊ ኣፍሊጣ ተባሂሉ። ሰበ ስልጣን ግብፂ ኣብዚ ቀረባ እዋን ምስ ፕሬዚደንት ኤርትራ ኢሳያስ ኣፈወርቂ ኣብ ኣስመራ ምርኻቦም ዝፍለጥ እዩ። ኣብዚ እዋን እዩ እምበኣር ግብፂ ንመራሕቲ ህግደፍን ህወሓትን ክተዘራርብ ከም እትደሊ ምፍላጣ ዘናሽናል ዝፀብፀበ። ምስዚ ጉዳይ ቅርበት ዘለዎም ፍልፍላት ንዘናሽናል ኣብ ዝሃብዎ ሓበሬታ፣ ካይሮ ኣብዚ ቀረባ እዋን ሰበ ስልጣናታ ናብ ኣስመራ ኣብ ዘካየድዎ ዑደት ተገዳስነታ ገሊጻ እያ። ሓላፊ ትካል ስለያ ግብፂ ጀነራል ጀማል ዓባስን ሚኒስተር ጉዳያት ወጻኢ ባድር ዓብድላቲን ዝሓለፈ ቀዳም ምስ ፕሬዚደንት ኤርትራ ኢሳያስ ኣፈወርቂ ዘተ ከም ዝገበሩ ዝዝከር እዩ። ኣብቲ ዘተ ክልቲአን ሃገራት ምስ ወታደራዊ ምትሕግጋዝ ዝተኣሳሰሩ ጉዳያትን ኣብ ድሕንነት ቀይሕ ባሕርን ከም ዝመኸሩ ይንገር። ብዘይካዚ ካይሮ ነቲ ንዓሰርተታት ዓመታት ዝጸንሐ ቅርሕንቲ ህወሓትን ህግደፍን ኣብ ምቅርራብ ተራ ንኽትጻወት ሕቶ ምቕራባ ተሓቢሩ እዩ። ኣቦ መንበር ህወሓት ዶክተር ደብረጽዮን ገብረ ሚካኤል ኣብ ቀረባ እዋን ኣብ ዝሃብዎ መግለጺ፣ መራሕቲ ህወሓትን ኤርትራን ዘይወግዓዊ ርክብ ከም ዘካየዱ ገሊጾም ምንባሮም ይዝከር። ቅድሚ 6 ወርሒ ፕሬዚደንት ግዝያዊ ምምሕዳር ክልል ትግራይ ኣይተ ጌታቸው ረዳ ብሽም ህወሓት ኣብ ዱባይ ኣብ ዝተኻየደ ዘተ ከም ዝተሳተፉ ዶክተር ደብረጽዮን ገሊጾም እዮም። ዕላማና ምስ ኩሎም ጎረባብትና ማለት እውን ንሓይልታት ፋኖን መንግስቲ ኤርትራን ሓዊሱ ሰላም ምፍጣር እዩ ዝበሉ ዶክተር ደብረጽዮን፣ ድሕሪ እቲ ናይ ዱባይ ርክብ እቲ ምኽክር ኣበይን መዓዝን ከም ዝተኻየደ ኣይጠቐሱን። ግብፂ ንህወሓትን መንግስቲ ኤርትራን ክተዘራርብ ዘቕረበቶ ሕቶ ግን ካብ ኣስመራ ዝተዋሃበ ምላሽ የለን። ግብፂ ምስ ሃገራት እቲ ዞባ ዘለዋ ወታደራዊ ምትሕብባር ብምጥንኻር ኣብ ቀርኒ ኣፍሪቃ ጸላው ግደ ትጻወት ከም ዘላ ይግለጽ። ካይሮ ናብታ ምስ ኢትዮጵያ ዘለዋ ዝምድና ከም ዝደኸመ ዝንገረላ ኣስመራ ብምኻድ ወታደራዊ ምትሕብባር ዘጠቓለለ ኩለ መዳያዊ ስምምዕ ንምፍራም ተዘራሪባ ኣላ። ምምሕዳር ዓብዱልፈታህ ኣልሲሲ ምስ ጅቡቲ፣ ኬንያ፣ ኡጋንዳን ሱዳንን ወታደራዊ ምትሕብባር ስምምዕ ከም ዝፈረመ እውን ይፍለጥ። ብምኽንያት መንነቶም ኣብ ሃዋሳ ተኣሲሮም ካብ ዝነበሩ 67 ተጋሩ ነበር ኣባላት ሰራዊት ምክልኻል ሃገር እቶም 63 ትማሊ ኣጋግዘ ተፈቲሖም። እቶም ትማሊ ካብ ሃዋሳ ዝተፈትሑ ተጋሩ ካብ 5 ዓመት ክሳብ ሞት ተፈሪድዎም ዝነበሩ እዮም። መንግስቲ ቅድሚ ሓዱሽ ዓመት ኣብ ዝተፈላለዩ ከባብታት ኢትዮጵያ ተኣሲሮም ካብ ዝርከቡ ተጋሩ ነቶም 178 ከም ዝፈትሖም ገሊጹ ምንባሩ ዝዝከር እዩ። ኣብ ሃዋሳ ተኣሲሮም ካብ ዝነበሩን ሕዚ ካብ ዝተፈትሑን ሓደ ሃለቃ ሚእቲ ብርሃነ ገብረ እግዚኣብሔር ብዛዕባ እቲ ኩነታት ንሎሚ ቴሌቪዥን ብስልኪ ዝስዕብ መብርሂ ሂቦምና ኣለዉ። ከም ዝተፈታሕኩም ሓበሬታ ወፂኡ ኣሎ እሞ እንታይ ተሰሚዑካ? ብጣዕሚ ፍሉይ ሓጎስ እዩ ተሰሚዑኒ ዘሎ። ምክንያቱም ልዕሊ 3 ዓመትን 8 ወርሕን፣ 3 ዓመት 6 ወርሕን፣ 4 ዓመት ከባቢ ኣብ ከቢድ እስር ቤት ጸኒሕና ብድምፂ ውፁእ ክንበሃል ከለና ብጣዕሚ ፍሉይ ስምዒት እዩ ተሰሚዑና። ናይቶም ካልኦት ብጾትካ ስምዒታት ከመይ ነይሩ? ክልተ ዓይነት ስምዒት ነይሩ። ሓደ ጎኑ ብጣዕሚ ፍሉይ ታሕጓስ ነይሩ። ድሕሪ ዝተወሰነ ደቂቃ ከዓ ዝተወሰኑ ሰባት ካብቲ እስር ቤት ከም ዘይወፁ፣ ደብዳበ ናይ ይቅርታ ደብዳበ ከም ዘይወፀሎም ምስ መፀ ብጣዕሚ ውሽጥና ብጣዕሚ ሕርር ኢሉ ነይሩ። ዋላ እኳ ሓደ ኢድና ገዲፍና ኣፍደገ ዝወፃና እንተኾንና፣ ንሳቶም ከዓ ኣብ ደገ ኮይንና ምስ ኣሕዋትና ክንቃለሰሎም ንኽእልና ወይ ክስተኻኸል ይኽእል እዩ ዝብል ሓሳብ ስለ ዝሓዝና ብጣዕሚ ፍሉይ ሓጎስ ተሓጒስና። ኩሉ ሰብ ብጣዕሚ ፍሉይ ዝኾነ ደስታ ነይሩ። እናተሓቋቆፈ፣ እናበኸየ፣ እናነበዐ ነይሩ። ኣብ ሃዋሳ 70 ተጋሩ ከም ዝነበርኩም እዩ ቅድሚ ሕዚ ዝነበረና ሓበሬታ እሞ፣ ሕዚ ግን ካብ 67 63 ከም ዝወፃእኹም እዩ ወፂኡ ዘሎ መረዳእታ። ንምንታይ እዩ እቲ ቁፅሪ ነክዩ? እንታይ እዩ ዘለዎ? ክንደይ እዮም ክሳብ ሕዚ ዘይወፁ ዘለዉ? ልክዕ ኢኻ። መጀመርያ 70 ከባቢ ኢና ነርና። ቅድሚኡ እውን ልዕሊኡ ኢና ነርና። ግን እቶም ትሕቲ 5 ዓመት ፍርዲ ዝነበሩ በብግዚኡ ብኣመክሮ እናወድኡ እናተቐነሱ ከይዶም ናብ 67 ምስ ቀረና፣ ሕዚ ከዓ ተጨባጭ ዝኾነ ካብቲ ግቢ ዝወፃና 62 ሰብ ኢና። ሓደ ሰብ ከዓ ኣብ ሆስፒታል ይሕከም ስለ ዝነበረ ብኡ እናሃለወ ነፃ ንክወፅእ ስለዝተገበረ 63 ሰብ ካብቲ ማእኸላዊ ማረሚያ ፈቲሕና ኣለና። ካብኡ ኣርባዕተ ሰብ ግን ያው ናይ ስም ስሕበት ይኹን ናይ ካሊእ ማረሚያ ዝተላእኸ ደብዳቤ ይኹን ደብዳቤ ከመይመፀልኩም ዝብል ኣርባዕተ ሰብ ቀሪቦም ኣለዉ። ንዝሓለፉ 4 ዓመታት ኣብ ቤት ማእሰርቲ ከም ዝነበርኩም ይፍለጥ እዩ እሞ፣ ከም ዝበልካዮ ዝሓመሙ ኣለዉ፣ ብቁጠባ እውን ብጣዕሚ ተሃሲኹም ኢኹም ዘለኹም። ምናልባት እውን ካብ ሃዋሳ ናብ ኣዲስ ኣበባ፣ ካብ ኣዲስ ኣበባ ናብ ትግራይ ንምጉዓዝ እውን ገንዘብ ዘይብሉ ብዙሕ ክኸውን ይኽእል እዩ። ተሕልፎ መልእኽቲ እንታይ እዩ? ዝሓመሙ ሰባት እኒኦና። ብፍላይ ኣብ ማእከላዊ ማረሚያ ዝነበርና ሰባት፣ እቲ ሓደ ሙሉእ ሙሉእ ሆስፒታል እኒኦ ዝበልኩኻ እውን ኣሎ፣ እዚ ተለቂቑ ተፈቲሽካ ተባሂሉ፣ ግን እስካብ ሕዚ ብዙሕ ዓርሱ ኣይፈልጥን። ስለዚ ከቢድ ዝኾነ ነገር እዩ እኒሄ ንምውሳእ፣ ንዑ ንምጉዓዝ፣ ምስኡ ዝሕክሞ ሰብ ብጣዕሚ ከቢድ ፀገም እያ ዘለና። ካሊእ እውን ሓደ ዳርጋ ግማሽ ኣካሉ ከባቢ ናብ ፓራላይዝ ዝኾነ ሰብ ኣሎ። እሱ እውን ሕዚ ያው ቅድሜታ እናወጋዕኳ ሓዚልና ኮይና ኢና ንንቀሳቐስ ነርና። ሕዚ እውን ሓዚልና ኢና ንንቀሳቐስ ዘለና። ካብ ሃዋሳ ከተማ ናብ እቲ ካምፕ ከባቢ ክንከይድ ከለና ያው እስካዕ እታ መኪና ትኽእሎ ምስ በፃሕናዮ ብድሕሪ ግን ሓንጊርና ኢና፣ ቀይርና ኢና። ናብቲ ናይ መሰነይታ ወረቐት ዝስርሐሉ በፂሕና ኢና። ስለዚ እዚ ተደሚሩ ናይ ጉዕዞ እውን ሽግር እኒሄ፣ ባዕሉ እቲ ናይ ጥዕና እክል ዝገጠሞ እውን ከም መንግስቲ እውን ብውዳበ ተዝወስደና፣ ካልኦት ዓቕሚ ዘለዎም ሰባት እውን ሓጊዞም ናብ ዝሐሸ መልክዕ ናብ ትግራይ ናብ መሬት ዓድና እንረግፀሉ መልክዕ ተዝፈጥሩልና። ብርሃነ፣ ብጣዕሚ የመስግን። ናብ ስድራኹም ናብ ቤተሰብኩም ብሰላም ንክትፅንበሩ ትምኒተይ እዩ። ክብረት ይሃበለይ። ውዕሊ ሰላም ፕሪቶርያ ብሙሉእ ክትግበር ብዘይምኽኣሉ፣ ሕዚ እውን በቲ ጄኖሳይዳዊ ኲናት ዝተመዛበሉን ዝተሰደዱን ተጋሩ ኣብ ከቢድ ህይወት ወዲቖም ከም ዝርከቡ ፕሬዚደንት ግዝያዊ ምምሕዳር ትግራይ ኣይተ ጌታቸው ረዳ ገሊጾም። ግዝያዊ ምምሕዳር ትግራይ ኣይተ ጌታቸው ረዳ ነዚ ዝበሉ ብኣምባሳደር ፈረንሳይ ኣብ ኢትዮጵያ ሚስተር ለሜክስ ምስ ዝተመርሐ ጉጅለ ልኡኽ ኣብ ዘካየድዎ ዘተ እዩ። ውዕሊ ሰላም ፕሪቶርያ ብሙሉእነት ክትግበር ብዘይምኽኣሉ፣ ሕዚ እውን በቲ ጄኖሳይዳዊ ኲናት ዝተመዛበሉን ዝተሰደዱን ተጋሩ ኣብ ከቢድ ህይወት ወዲቖም ከም ዘለውን ግዝኣታዊ ሓድነት ትግራይ ከም ዘይተረጋገጸን ፖለቲካዊ ልዝብ ከም ዘይተጀመረን ገሊጾም። መንግስቲ ፈረንሳይ ኣብ ኣፈጻጽማ ውዕሊ ሰላም ፕሪቶርያ ዘለዎ ደገፍ ኣጠናኺሩ ንክቕጽል እውን ሓቲቶም። ኣምባሳደር ፈረንሳይ ኣብ ኢትዮጵያ ሚስተር ለሜክ ብወገኖም፣ ፈረንሳይ ኣብ ኣፈጻጽማ ውዕሊ ሰላም ፕሪቶርያን ኣብ ዳግመ ህንጸት ትግራይን ከም እትሕግዝ ኣረጋጊጾም። ኣቦ መንበር ውድብ ህወሓት ዶክተር ደብረጽዮን ገብረ ሚካኤል ኣብ ልዕሊ ህዝቢ ትግራይ ዝተፈጸመ ገበን ጄኖሳይድ ሕዚ እውን ብኻሊእ መልክዑ ይቕጽል ኣሎ ክብሉ ተዛሪቦም። ዶክተር ደብረጽዮን ነዚ ዝገለጹ ኣብ ዝሓለፈ ምስ ሚድያ ኒው ሆራይዘን ኣብ ዝገበርዎ ቃለ መሕተት ምስ ጄኖሳይድ ተኣሳሲሩ ዘሕለፍዎ መልእኽቲ ንምእራም ኣብ ዘወዝዕዎ ጽሑፍ እዩ። ዶክተር ደብረጽዮን ኣብ ልዕሊ ትግራይ ዝተፈጸመ ጄኖሳይድ ኣይተጸንዐን፣ ዝፍለጥ ነገር የለን፣ ሚልዮን ዝበሃል ዘሎ ንኣመራርሓ ንምጥቃዕ እዩ ምባሎም መዘራረቢ ኣጀንዳ ኮይኑ ቀንዩ እዩ። እዚ ድማ ንመላእ ትግራዋይ ዘሕዘነን በቶም ኣብ ልዕሊ ህዝቢ ትግራይ ጄኖሳይድ ዝፈጸሙን ንኽፍጸም ዝለዓለ እጃም ዝነበሮምን እንከይተረፉ ክቀባበልዎ ተራእዩ እዩ። ነዚ መደዓዓሲ ብዝመስል ድማ ዶክተር ደብረጽዮን መልሲ ሂቦም ኣለዉ። ኣብ ልዕሊ ህዝብና ዝተፈጸመን ዝፍጸም ዘሎን ጄኖሳይድ ዋላ ብንጹር ንምቕማጥ ሕዚ እውን ገና ኣብ ትሕቲ ወረርቲ ዘለውን ዝጸንሑን ቦታታት ምዕራብ ትግራይ፣ ጸለምቲ፣ ኣብ ዝተወሰነ ክፋል ዞባ ደቡብ፣ ኩናማ፣ ኢሮብ ዝበጽሐ ጉድኣት ብዝተማልአ መልክዑ ምክታት ዝሓተና እንተኾነ፣ እቲ ዝበጽሐና ሰብኣዊ ጉድኣት ግን ልዕሊ እቲ ዝተገለጸ ቁጽሪ ክኸውን ከም ዝኽእል ክገልጽ ይደሊ ኢሎም ኣለዉ። ምኽንያቱ እቲ ጄኖሳይድ ኣብ ሕድሕድ ስድራ ቤት ትግራይ ዝተፈጸመን ኩሉ ዝፈልጦ ሓቂ ስለ ዝኾነ፣ እምነት ውድብና ህወሓት እውን እዚ እዩ ዝበሉ ዶክተር ደብረጽዮን፣ የግዳስ እቲ ጄኖሳይድ ሕዚ እውን ብኻሊእ መልክዑ ይቕጽል ከም ዘሎ ሓቢሮም። እዚ ከምዚ ዝበለ ገበን ብዓለም ለኸ ትካላት ከይጻረ እናገበሩ፣ ገበን ዝፈጸሙ ኣካላት እናፈትሑ፣ ንመሪሕነት መኸተና ብጄኖሳይድ ዘጸልሙ ሰባት ከምዚ ይብሉና ኣለዉ ንምባል ዝተዘረበ ኣገላልጻ እምበር፣ ንጄኖሳይድ ትግራይ ብዝኾነ መንገዲ ኣብ ሕቶ ዘውድቖ ከም ዘይኮነ ደጊመ ክገልጽ ይደሊ ኢሎም። ዶክተር ደብረጽዮን ነዚ ይበሉ እምበር፣ ኣብዚ ሕዚ እዋን ኣብ ትግራይ ይግበር ንዘሎ ንሕንሕ ስልጣን ክብሉ ንፖለቲካዊ ሃልኪ ከም ዝተጠቐሙሉ ብዙሓት እናገለጹ ይርከቡ። ካብ ዜናታት ወጻኢ ድማ፣ ኣብ ሱዳን ዝኸፍአ ጥሜት ከም ዘጋጠመ ውድብ ጥዕና ዓለም ዕላዊ ገይሩ ኣሎ። ዋና ዳይሬክተር ውድብ ጥዕና ዓለም ዶክተር ቴዎድሮስ ኣድሓኖም ኣብ ቀረባ እዋን ናብ ሱዳን ብምምራሕ ተመዛበልቲ ኣብ ዝርከብዎም መዓስከራትን ሓደ ሆስፒታልን ተዘዋዊሮም ምርኣዮም ዝፍለጥ እዩ። ዶክተር ቴዎድሮስ ኣብቲ ንቢቢሲ ዝሃብዎ መግለጺ፣ ሕሰብዎ፣ ዕንወት፣ ምምዝባል ኣብ ኩሉ ቦታታት፣ ሕማማት፣ ሕዚ ድማ ዝገደደ ጥሜት ኣሎ ኢሎም እዮም። ኣብኡ ማሲኖም ቆርበትን ኣዕጽምትን ጥራይ ዝተረፎም ዝደኸሙ ህጻናት ኢኻ ትርኢ ብምባል ድማ እቲ ኩነታት መስካሕክሕ ምዃኑ ገሊጾም ኣለዉ። ኣስታት 25 ሚልዮን ህዝቢ ሱዳን ድማ ሓገዝ ከም ዘድልዮ ዶክተር ቴድሮስ ተዛሪቦም። ሱዳን ዝግባኣ ኣቓልቦ ኣይትረክብን ዘላ ዝበሉ ዶክተር ቴዎድሮስ፣ ኣብ ቀረባ እዋን ኣብ ካልኦት ከባብታት ኣፍሪቃ ዝተረኣዩ ግፍዕታት እውን ብተመሳሳሊ ዝግባእ ተገዳስነት ማሕበረሰብ ዓለም ከም ዘይረኸቡ ኣስሚሮምሉ። እቲ ዘሕዝን እዚ እዩ፣ ኣብ ሱዳን ጥራይ ዘይኮነስ ከምዚ ዓይነት ትሑት ትኹረት ብተደጋጋሚ ዝረአ እዩ ክብሉ ብሓፈሻ ንኣፍሪቃን ኣብታ ኣህጉር ዝወሃብ ትሑት ግምትን ዘለዎም ቅርታን ወሲኾም ገሊጾም። ክቡራትን ክቡራናን፣ ካብ ቴሌቪዥን ሎሚ ክትከታተሉ ዝጸናሕኩም ደሃይ ሎሚ ዝዕለት ኣብዚ ዛዚምና። ሰናይ ግዘ።